ችርያ ላይሶን በክርስቶስ ክርስቲያን በወልድ ውሉዳን በመንፈስ ቅዱስ መንፈሳውያን ዝተሰመኹም ስድራ እግዚአብሔር አምላኽና ከመይ ሓዲርኩም ከመይ አምሲኹም አሜን። እግዚአብሔር አምላኽና ስለ ዝረዳእናን ስለ ዝሓለወናን ሳብዛ ሰዓት እዚያውን ብህይወት ስለ ዘጽንሐና ቅዱስ እግዚአብሔር አምላኽና ዝኸበረን ዝተመስገነን ይኹን። እሽምበኣር ለሙን መቐጸልታ ናይዚ ሒዝናዮ ዘለና ሰሙነ ሕማማት ሎሚ ቀዳም ስዑር እዩ። ዝኸበርኩም ህዝበ ክርስቲያን እነሆ እግዚአብሔር አምላኽ አነቓቂሑ አጀሚሩ ድማ ናብ መፈጸምታ ናይ ዓብይ ጾም ብጸጉ ኣብጽሓና። ሎሚ ድማ ከምቲ ዝሓለፈ ግዜያት ናይ መወዳእታ ክፋል ክንርኢ ኢና። ብጸጉኡ ይደግፈና። ቀዳም ስዑር እዛ ዕለት እዚኣ ጎይታናን መድሓኒናን ኢየሱስ ክርስቶስ ኣብ ከርሰ መቃብር ዝወዓለላ መዓልቲ እያ። እዚ ከዓ ኣዴና ቅድስት ድንግል ማርያምን ቅዱሳን ሃዋርያትን ተስፋ ዝገበሩሉ ኣምላኾም ብኣይሁድ ካብ ዝተተሓዘሉ ዕለተ ሐሙስ ክሳብ ብርሃን ትንሣኤኡ ዝርእዩ ንሞቱ ብምዝካር ንትንሣኤኡ እናናፍቑ ዝጽበይሉ ዝነበሩ መዓልቲ እዩ። እዛ ቀዳም እዚኣ ዲያብሎስ ብመስቀል ክርስቶስ እተሳዕረላ ነፍሳት ካብ ሲኦል ዝተበርበሩላን ዕለት ስለ ዝዝከረላ ስዑር ተባሂላ ትጽዋዕ። እዛ መዓልቲ እዚኣ ኣብ ቤተ ክርስቲያን ሰቲ ዝዕደለሉ ዕለት እዩ። ካብ ሶኒ ክሳብ ዓርቢ ስቕለት ኣብ ስግደትን ጾምን ዝቐነዩ ምእመናን ብዕለተ ቀዳም ናይ ንግሆ ጸሎት ምስ ተፈጸመ ኣቦታት ካህናት ገብረ ሰላም በመስቀሉ ሰላም ገበረ እናበሉ ነቶም ኣብ ቅድስቲ ቤተ ክርስቲያን ዝተኣከቡ ምእመናን ሰቲ ይዕድሉ። ሰቲ ናይ ብስራት ምልክት እዩ። እቲ ምሳሌኡ ድማ ከም ዝስዕብ እዩ። ኣብ ግዜ ኖህ ዝነበረ ህዝቢ ካብ ሕገ እግዚአብሔር ወፂኡ ትእዛዝ ኣፍሪሱ ምድሪ ብዓመፃ መሊእዋ ነበረ። ምድሪ ድማ ብሓጢኣት ወዲ ሰብ ተጸይቓ ነበረት። እግዚአብሔር ከዓ ንምድሪ ብማይ ኣይሂ ከጥፍኣ ንጻድቕ ኖህን ስድርኡን ዝድሕንሉ መርከብ ክሰርሕ ኣዘዞ። ኖህ ድማ ከምቲ ዝተባሃሎ ገበረ። እቶም ህዝቢ ትምህርተ ንስሓ ኖህ ክሰምዑን ክቕበሉን ስለ ዘይደለዩ እቲ ግዜ ምስ ኣኸለ ኖህ 8 ነፍሳት ሒዙ ናብ መርከብ ኣተወ። ብድሕሪዚ ከዓ ምድሪ ብማየ ኣይሂ ይዕለቕለቐት። ጻድቕ ኖህ ግዚኡ ምስ ኣኸለ ካብቶም ሒዝዎም ዝኣተወ እንስሳታት ናይቲ ማይ ምጉዳል ክትርኢ ንርግቢት ሰደዳ። ንሳውን እቲ ማይ ከም ዝጎደለ ምልክት ልሙዕ ቆጽሊ ኣውሊዕ ሒዛ ተመልሰቶ። ኖህ እውን በቲ ቆጽሊ ኣውሊዕ እቲ ማይ ከም ዝጎደለ ተረዲኡ ተሓጐሰ። ኦሪት ዘፍጥረት ምዕራፍ 8 ካብ ፍቕዲ 1 ክሳብ 29። ከምቲ ሰቲ ምንቃጽ ጥፍኣት ማይ መበሰሪ ዝኾነ ሕጂ እውን ቅድስቲ ቤተ ክርስቲያን ብሞት ክርስቶስ ሞተ ነፍስ ካብ ደቂ ኣዳም ከም ዝረሓቐ ከተበስር ብካህናት ኣቦታትና ኣቢላ ሰቲ ተዕድል። ምእመናን ከዓ ነቲ ናይ ድሕነት ምልክት ዝኾነ ሰቲ ኣብ ግንባሮም ይኣስርዎ። እዛ ቀዳም እዚኣ ቅድስቲ መዓልቲ እያ። ቅዱስ ዝኾነ እግዚአብሔር ንፍጥረታት ኩሉ ምስ ፈጠረ በዚኣ ዕለት እዚኣ ካብ ኩሉ ስርሑ ዝዓረፈሉ ክኸውን ከሎ ብሓዲስ ኪዳን ከዓ ንኩሉ ናይ ምድሓን ስርሑ ፈጺሙ ብስጉኡ ኣብ መቃብር ከዕርፍ ከሎ ብነፍሲ ከዓ ንሲኦል ዘሚቱ ጥራሕ ዝሰረፈሉ ዕለት ዝዝከረሉ እዩ።
ኣብ ሲኦል ዝነበሩ ነፍሳት ናይ ዘለዓለም ዕረፍቲ ዝወረሱላ ዕለት ስለ ዝኾነት ካብ ካልኦት መዓልታት ብዝተፈለየ ቅድስቲ ቀዳም ተባሂላ ትጽዋዕ። ቅዱስ እግዚአብሔር ናብዚ ዕለት እዚ ዘብጽሐና ይኽበር ይመስገን፣ ኣሜን። ቅዱስ እግዚአብሔር ኣምላኽና በዛ ዕለት እዚኣ ክምህረናን ክግስጸናን ስለ ዝጸንሐ ክብርን ምስጋናን ንዕኡ ይኹኖ። ወስብሃት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን።